أهلاً زخبركم تعزبتي أبز حلف سمون نيستزرق حقازيتات حدث إرترا الحديثة إرترا حدثن إرترا بروفايلن أتوكيرات تدالو مدب داساس حتمت حزنا لكم قريبنا لنا أب عمدت عنا ناي غازيت حدث إرترا نبتكتت صقيات زملكت حبريتا سفير الله ورحاوت صقيات تقانستيو بتفترو كاب استعدلن صقاتات حديو حانت قوالنستيتي أب كل عدمة 12 انت دونقيت أب 13 عمت عدمة مسبتحت كتفرخم التخل زرقي ملكت قرزونا زخونة ورحاوت صقيات كمت أي جمر إذا ورحاوت صقيات زي إتا قوالنستيتي 4 عمت عدمة مسبتحت سرع عدتو يقارت مقرات عدت ورحاوت صقيات بتكتت صقيات يبهال أبز عدمة زي إتا قوالنستيتي كتفري أي تخلنا حانت قوالنستيتي زخونة مدهانيت وي فوساكي تتقمت ورحاوت صقيات كيمتا 12 أوارح مس تقبر أب درجة بتكتت صقيات آتا كنبل نخل أب جزي ليتي مرهات حدا خابتي لمود ملكتات أب عدمة بتكتت صقيات ناي إتااتو زلا قوالنستيتيو بتكتت صقيات بدرجة عدمة كررن كله كاب 4 عمت ندحر يقاتم أب قليين اتبتكتت صقيات أقدمو كمت يخليو إزي بسنكي مطبحتن كالق فوسان كخون يخل بتكتت صقيات بزي زخانة مخنات قدمي 4 عمت عدمة مزقاتم معالتو زي أخلا بتكتت صقيات تباهلو يقلت أب عمد بهلن سنة طبابن كبري نسب قبري زبل حبريتا حداس مصحف سفير الله كاب أرستي نايتا مصحف جميركا بزوح كابتي قطمتات ناي نبابن ناي درفن مالتيو أب إذننا تراي زي كونه أب منفسنا ونسرت أيو أي موتن مرهوي اتبل هببت قطمي أب زخري 10 سنة حتيما ناب هزب استزرقها زنبرت زناوت قطميع بزوح قزي أنبيبيع بزوح نقر كايلاتني أرست نايتا عربي مس أنببت استلاليت مصحف قطمتات سنة ببنيا سلمون درار دمايع أبت مدب مس عيوتات سلمون كنلاليكم تباهلو تتقنجلو زقربة درفتاتيو نتم أب قدنيز نبرو ممس متصدرفي أوا إزي أناتويا زبلهم حقهم يوم بفلاي اتي أب أوان برتاو قالسز فري درفتات من كم زدارسو بوقعيش لزي قلت انترفو سرحتون بقربا أبتعيو استساتفون اتزبس حسمعي نايكوستيو كبلو أي كلنيو نتدراف مبر نتيجة أمن زي من سيك فلتو أي كلن تمالي أب قدلي دحر أبنات نت أمكل خال هاجر أبلمعتن هنتت هاجرن أتوكيروز فري عيوتات سنتبب كم مدافعن لعليون أبل علي تلاقي مرزن أبل علو جندما حابن فتيريو حنون نيات مخته بمبرخ دما أب حفش حبرو مرداتا سريتو كم تسلمون درار أب ممرقتا متصحفو زبلو اتا توليد لا زرستا ملقيتا بين ورد زاقر زدرفا عيو أب نحاسس شحن 988 أب سودان مسكربت زتدالوا مخاين مخالك ساعة سنوم من اسيات ناب قدلي تسلفوم تتغيسو أب عمدي شباب ريبورتاج سلمات عند ماسو قريب الله هاما تأزو بادوب نخلو بهكتات هاجر كتقبر زغل بخلو انتناو نقوح بقعن وفوين من اسي من المال بزبل رأي من اسياتا قداسنا تمرت ترديوم فقرة تمرتنخ حدروم كاب مقوسقواس حاليفو نخلوم تمهروب بزنبالي أمن بهكتاتومن بموداب نحاد حدوم مزناوي مخرق اللواوطن نايتو دادار نت منفسوم من معباين كل انتناوي بقعاتهم دما كب نمبال زحقزوم مدباتن سلطناتاتن يودب كم أكلنا يزيمبار محبر مس منيسترت مرتيت زوبا بموهاد تمهارو أم تبع الجامو بمبركات بلوت وصيت نزمز قبو شلمات عندما سو أب شامنا كفلي شلمات دندن دما أبناي 10 كفلي ببعامتوز عدل بعسرت حمشتلك كاتيت كلتشن 25 أب هاجرا مرمرا شامنا كفلي كلتشن 24 لعلنا تبيزة مزقبو 517 تمهارو 10 يزور شلمات عندما سو تعدلو أب عمدي مزاني كاب أدن نقطي تاريخاون رخبتات هزبتاتن بهلتاتومن كاب تنتوان دك أبات أفريقيا زر استون زعباتات تأنجيروم أب عمدي زعبالومي مبل حمشة كفال CFA فرانك زانتا باتيرو مجزاتي مأكلي معراب أفريقيا أب تاريخ قونت ألبو قالسيم أنصار مزمزة حدش مجزاتي ريبابليك جيني حنت خابتن أبل علي CFA فرانك زلوان زي عقبت بجبري استقامة قدمت هجرات معراب أفريقيا اتهجر نتي دحر مجزاتو على زخونين تبقسو بموساد زعبين تذكرن تاريخها مزجبات ركب جيني أب تحت صلال مريحنة سيكو تورا
ካብ 1958 ክሳብ 1984 ኣብ ዝነበረትሉ እዋን ብዝወሰደቶ ቆራጽ ፖለቲካዊ ሕርያን ተበግሶን ብቐዳምነት እትርቆ ሃገር እያ። መሪሕነት ሴካው ቱረ ነቲ ኣንጻር ዓለቕን ምዝመዛን ሓድሽ መግዛእቲ ዝካየድ ዘሎ ቃልሲ ወግዓውነት ኣልቢስዎዮ ሓሊፉ። ሴካው ቱረ ፈጺምና ኣይንሕለልን፣ ነቲ ሕጋውን ባህርያውን ዝኾነ ናጽነትና ብጥራሽ ኣይንዋገየሉን፣ ካብ ኣባርነት ብልጽግና ኣብ ናጽነት ድኽነት ኢና እንመርጽ ብምባል ነቲ ናይ ሽዑ ምኽትል ግዝያዊ መንግስቲ ፈረንሳ ዝነበረ ዶጎሊ ስምዕተኡ ብግልፂ ኣቕሪቡሉ ነይሩ እዩ። መሪሕነት ሴካው ቱረ ነቲ ብመገዲ CFA ፍራንክ ዝፍጸም ዝነበረ መዝማዚ ሜላታት ፈረንሳ ብምቅዋም ኣብ ዘካይዶ ዝነበረ ቃልሲ ምስ ሕብረት ሶቪየት ጥቡቕ ዝምድና ብምምስራት ከሕይሎ ፈቲኑ እዩ። እንተኾነ ጊኒ ካብቲ ፈረንሳ እትቆጻጸሮን ገንዘብ ንምኽዕባት ዝኸለለቶን ዞባ ፍራንክ ጥቕሊላ ክትወፅእ ዕድል ኣይረኸበትን። ኣብቲ እዋን እቲ ሰበስልጣን ጊኒን ፈረንሳን ንሓያሎ ኣዋርሕ ብዛዕባ ዋንነት ባጤራ ብዝምልከት ተደጋጋሚ ክትዓት ኣካይዶም ነበሩ። ናብ ርትዓዊ ስምምዕ ግና ክበጽሑ ኣይከኣሉን። ጻዕርታት ሴካው ቱረ ጊኒ ካብቲ ዘይሚዛናዊ ኣባልነት ባጤራ ፍራንክ ንምውፃእ ዝዕልም ድርኺቱ ነይርዎ። ጊኒ ናታ ሃገራዊ ልኡላዊ ባጤራ ምእንቲ ክትውንን ኣዝዩ ብዙሕ ጻዕርታት ተካይድ ነይራ። ብሓደ መጋቢት 1960 ከዓ ብሓገዝ ናይ ወፃኢ ኪላታት ሃገራዊ ባንክ ሪፐብሊክ ጊኒ መስረተት። ጊኒ ፍራንክ ተባሂሉ ዝተሰምየ ሓድሽ ባጤራ እውን ኣሕተመት። ጊኒ ንግዚኡ ካብ ኣርዑት ድሕረ መግዛእቲ ፈረንሳ ዝተገላገለት መሰለት ናታ ወግዓዊ ሃገራዊ ባጤራ ከም ዘተኣታተወት ንህዝቢ ኣበሰረት። እቲ ጊኒ ዝወሰደቶ ቆራጽ ስጉምቲ ግን ንፈረንሳ ኣዝዩ ኣቆጥዓ። ሚኒስትሪ ዕዮን ሰብኣዊ ድሕነትን ን8 መጋቢት መዓልቲ ደቂ ኣንስትዮ ናይ ዘካየዶ ጽምብል ዝምልከት ሪፖርታጅ ቀሪቡሎ። ኣብ ዓምዲ መርሓ ቃልኣዳብ ዋልፍኖን ምስ ነጥበባዊ ማሕሙድ ኣሕመድ ዘላሊ ትሕዝቶ ሰፊሩ ይጸንሐና። ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ሕቡእ ዘበናዊ ጊላነት ኣብ ደቡብ ኤስያ ይኽሻሕ ብዝብል ኣብ ዝቕንያት እዚ ኣብ ሃገራት ደቡብ ኤስያ ኣብ ዝተደኮኑ ሕቡእ መዓስከራት ገበን ተጨወም ካብ ዝጸንሑ ብኣሽሓት ዝቑጸሩ መንእስያት ብወታደራዊ ስርሒታት እናተፈትሑ ነናብ ሃገሮም ይምለሱ ከም ዘለዉ ክቃላሕ ምቕናዩ ይፍለጥ። እቶም መንእስያት ከከብ ሃገሮም ናይ ስራሕ ጠለብ ዝረኸቡ እናመሰሎም ብናይ ኢንተርኔት ደላሎ ተጠቢሮም ንስድሮኦም ተፋንዮም ብሕጋዊ መንገዲ ዝወፅዮም። ኣብተን ሰራሕተኛታት ዝጠልባ ሃገራት ምስ በጽሑ ናብቲ መዓስከራት ገበን ይውሰዱ። ኣብኡ ምስ ኣተውዮም ከም ዝተጨውዩ ናጽነቶም ከም እተገፈፈን ናብ ገላዩ ከም ዝተቐየሩን ዝፈልጡ። ፓስፖርት ተሓዲጎም ድማ ኣብ ውሽጢ መካበቢያ ከም እስራት ይነብሩ። ሓድሽ ሕሳብ ማለት ኣካውንት መራኸቢ ብዙሓን ብምኽፋት ንዓማዊል ከመይ ከም ዝጽብሩን ዝሰርቁን ስልጠና ይውሃቦም። ኣብ ካልእ ሃገራት ምስ ዝርከቡ ዓማዊል ርክባት እናገበሩ ድማ በበይኑ ሓሶት እናፈጠሩ ገንዘብ ይስሕቡ። ናይ ባንክ ቁጽሪ ሳንዱቕ ይሰርቁ፣ ቅሙት ገንዘብ ከዓ የግዕዙ። ተንቀሳቓሲ ወይ ደረቕ ምስልታት ጾታዊ ርክባት እናዘርግሑ ገንዘብ ይሓቱ። ብኢንተርኔት ዝላለይዎ ሰብ ዘየለ ክሪፕቶከረንሲ ክዕድግ ሓባቢሎም ገንዘብ ከም ዝኽፍል ይገብሩ። እቶም መንእስያት ካብ ዓዶም ክወፅን ከለዉ ፈለማ ናብ ታይላንድ እዮም ዝውሰዱ። ካብኡ ናብ ማያንማር ሰጊሮም ናብቲ መዓስከራት ይውሰዱ እሞ መንነቶም ተገፊፉ ኣብ ኣስገዳድ ጊላነት ይኣትዉ። ብበትሪ እናተቐጥቀጡ ከዓ ይቕጽዑ። መዓልታዊ እውን ብሸፈጥን ጥበራን መስመር ኢንተርኔት ገንዘብ ከእትዉ ትጽቢት ይግበረሎም። ዝተዋህቦም ኮታ እንድሕር እዚያ ማሊኦም ድማ ከቢድ መቕጻዕቲ ይቕበሉ ይርከቦ። ኣብ ዓምዲ ጸጋታት ባሕሪ ሎሚ ዓለምና ኣብ ኤሌክትሪክ መኻይን ኢንዱስትሪታት ካልእን ዝውዕል ቀንዲ ምንጭ ጸዓት እትጥቀመሉ ካብ ተሓዳሲ ጸዓት ናጻ ዝኾኑ ነገራት ከም ከሰል፣ ተፈጥሮኣዊ ነዳዲ ከምኡውን ዘይቲ ዝወጽ እኳ እንትኾኑ ዓለምና ግን ውሱን ዕቑር ትሕዝቶ ናይዞም ዝጠቐስናዮም ዘለዋ። ብፍላይ ኣብዚ እዋን እዚ ካብቲ ተፈጥሮኣዊ ትሕዝቶኦም ዓቒርዎም ዘሎ ንላዕሊ ስለ ንጥቀመሎም ዘለና ድሕሪ ገለ እዋን ምጽንቀቖም ዘይተርፍ እዩ። ብተወሳኺ ኣብ ድሕነት ደቂ ሰብ ካብኦም ዝወፁ በከልቲ ጋዛትን ቀማትን ምስ ዝተፈላለየ ምኽንያት ምውሳኽ ጠለብ ነዳድን ካብቶም ንተሓዳሲ ጸዓት ክንጥቀመሎም ዘተባብዑ እዮም። ኣብዛ ዘለናያ ምድሪ ሓደ ካብቶም ኣሸቐልቲ ጉዳይ ኮይኑ ዘሎ ምውሳኽ ክሊማዊ ዋዒ፣ ምጽናትን ምንቁልቋልን ናይ ባሕሪ ህይወታውያን ጥዕናዊ ጸገማት ኣብ ደቂ ሰብን ካልእን ተሓዳሲ ጸዓት ኣገዳስነቱን ጠለባቱን ካብ ዘበርኹ እዮም። ኣብ መብዛሕትኡ ጽሑፋት እውን
بصوري وي قطليا صعات زبل مصوعي يوهبيو مخنياتو كاب تحداث صعات زخونه بكال ጥረ ነገራት ይብሉን ኣብ ሃገርና ኤርትራ ብፍላይ ኣብ ዝቀረባ ዓመታት ጥቕምና ፍሉጦን ተሓዳሲ ጽዓት እናወሰኸ ይመጻሎ ኣብ ገምገም ባሕርን ደሴታትን እውን ተጠቃምነቱ ጎሊሑ ክረአ ይኽእል ዝተፈላለዩ መጽናዕታት ሃገርና ከም ዝሕብርዎ ሃገርና ዝተፈላለዩ ዕቁር ተኽእሎ ናይ ተሓዳሲ ጽዓት ብፍላይ ኣብ ፀሓያዊ ጽዓት ንፋሳዊ ጽዓት ፀሓያዊ ምንቃጥ ዝተፈላለዩ ምግብታት ጂኦ ተርማላዊ ጽዓት ምልአተ ባሕራዊ ጽዓትን ካልእን ዝኣመሰሉ ጽጋታት ከም ዘለና ይግለጽ ኣብ ዓምዲ ልቦናን ፍልስፍናን መበል ሻድሻይ ክፋል ዓንኬል ሓሳባት ኣብ ዓውድታት ስነ ልቦናን ፍልስፍናን እቶም ንሓድሕዶም ዝመሳሰሉ ነገራት ምድብ ወይ ካቴጎሪ ይፈጥሩ ንኣብነት ብዛዕባ ዓሳ ስከንውሰድ ፈለማ ናብ ኣእምሮና ዝመጹና እቶም ኣብ ማያዊ ክፋል ዓለምና ዝነብሩ እንስሳታት እዮም ዓሳታት ብዝተፈላለዩ ሕብርታት ቅርጽታትን ዓቐናትን እዮም ዝመጹ ብዝተፈላለዩ ኣገባብ ምንቅስቓስ ይሕንብሱ ገሊኦም ብሓዋር ይጓዓዙ ካልኦት ንብሕቶም ክጓዓዙ ይፍተዎም ገለ ዓሳታት ኣብ ውቅያኖስ ይነብሩ ገለ ዓሳታት ኣብ ባሕሪ ይነብሩ ገለ ዓሳታት ኣብ ቀላይ ይነብሩ ገለ ዓሳታት ኣብ ዒላ ይነብሩ ገለ ዓሳታት መንበር ገዛኻ ኣብ ዝርከብ ገንኢ ወይ ኣኳርዮም ይነብሩ እቶም ቀንዲ ዓሳታት ዝበሃሉ ክንፊ ከምኡውን ቅሳር ኣለዎም ብዘይ ፀገም ኣብ ትሕቲ ማይ ከተንፍሱ ድማ ይኽእሉ ገለ ዓይነታት ዓሳ ግዳ ቅሳር የብሎምን ኣብዚ ንሻርክ ዝበሃል ዓይነት ዓሳ ከም ጽቡቕ ኣብነት ክንጠቕሶ ንኽእል ኢና ተጠቒሱ ኣብ ዓምዲ መዛኒ ናይጀርያዊ ኣንባቢ ሕማም ሲያልክ ዝምድና ንምድልዳል ህይወትን ፒያኖን ዝብሉ ዛዕባታት ተኣንጊዶም ብዛዕባ እቲ ክብረ ወሰን ጊነዝ ዝጨበጠ ናይጀርያዊ ኣንባቢ ዝምልከት ትሕዝቱ ጆባ ሳምሶን ኣጃኦ ብጻዕሩ ዝፈንጠሰ ናይጀርያዊ ኣንባቢ እዩ ወዲ 27 ዓመት ናይጀርያዊ ሳምሶን ኣጃኦ ኣብ 2024 ዓዊሉ ብምንባብ ዝነውሐ ናይ ማራቶን ክብረ ወሰን ዓለም ከመዝግብ ኪኢሉ እዚ ዘደንቕ ቅያኡ ን215 ሰዓታት ዝወሰደ ኮይኑ ን9 መዓልታት ብዘይ ምቁራጽ ኣንቢቡ ነቲ ቅድሚ ሕጂ ኣብ 2022 ብራስባይ ኢሳኮቭ ካብ ኪርጊስታን ዝተመዝገበ ክብረ ወሰን 124 ሰዓታት ሰይርዎ በዚ ድማ ኣጃኦ ስሙ ኣብ ታሪኽ ናይጀርያ ፍሉይ ክብሪ ሒዙሎ ንሱ ሰባት ናይ ምንባብ ፍቕሪ ክሕድርዩ ዝጸሉ ንኣጃኦ ምንባብ ካብ መዘናግዕ ንላዕሊ እዩ ነይሩ እቲ ምንታይ ንባብ ንለውጢ ዝኸውን መሳርሒ እዩ ንሱ መምሃርን ምስትምሃርን ኣብ ምምዕባል ሕብረተሰብ ወሳኒ ተራ ከም ዘለዎ እዩ ዝኣመን ብፍላይ ድማ ኣፍሪቃውያን ናይ ምንባብ ልምዲ ከማዕብሉ የተባብዕ ኣብ ዓምዲ ዳየሪ ትውጋሕ ሕራይ ትውጋሕ መጽሓፍ ምስ አንበብኩ ብር ክትብሊ ተሓጎሲ ዝብሉ ዛዕባታት ተኣንጊዶም ንረኽቦም ኣብ ዓምዲ ደልኣባብ መበል ሻድሻይ ክፋል ታሪኻዊ ዛንታ ምን ሰኣል ዓሰር ሖል ፈጅአት ሓቴዶል ቀሪባ ኣብ ዓምዲ ዓማር ኣመሓዳርን ዞባ ጊንዳ ኣቶ ዑመር ሓጂ ንህሉ ኩነት ማሕበራዊ ኣገልግሎታት ብሰፊሑ መብርሂ ሂቡሉ ይርከብ ኣብ ዓምዲ ምስጅል መበል ሳልሳይን ናይ መወዳእታ ክፋል ለኢበዴ ደም ትጸንሐና ኣብ ዓምዲ ዕንጃረ ስንኩላን ደቂ ኣንስትዮ ኣብ ጽንበል 8 መጋቢት ብዝብል ሪፖርታጅ ሰፊሩሎ መበል ሳልሳይን ዛዛምን ክፋል ግፍዕታት ጸላኢ ኣብ ኣስመራን ከባቢያን ቀሪባላ ኣብ ዓምዲ ሸባብ ሓበራዊ ስራሕ ዝፈጥሮ ጽባቐ ዝምልከት ትሕዝቶ ተኣንጊዱሎ ኣብ ዓምዲ ሕብርበሮ ጉዳእቲ ስምዒታት ብእወታውያን ስምዒታት ንምቕያር ዘኽእሉ ሜላታት መልሲ ንምስጢራት ህይወት ትርጉም ምስላ ዝብሉ ዛዕባታት ተኣንጊዶም ይርከቡ ኣብ ዓምዲ ፈንዋዓዳት መበል ካልኣይ ክፋል ትሕዝቶ ነቕፋ ሰፈር ጽንዓትን ዘይተጻዓድነትን ቀሪቡ ኣብ ዓምዲ ነፈት ኣመር ልዕሊ 100 ሚልዮን ተዓዘብቲ ማሕበራዊ ሚድያ ክረክብ ዝኽኣለ ወዲ 1 ዓመት ቆልዓ ምውላድ ከም ስራሕ እተሰላስሎ ጓል ኣንስተይቲ ኣገራሚ ሓቅታት ብዛዕባ እንስሳታት ትርጉም ምስላታት ትግረ ቀሪቦም ንረኽቦም ኣብ ዓምዲ ዴቨሎፕመንት ብማሕበር ተራድኦ ዝተወደበ ሕርሻታት ፍረታትን ኣሕምልትን ደቂ ምሓረ ዝረጋገጽ ዘሎ ዓወታት ተዳሲሱ ኣብ ዓምዲ ስፖትላይት ኣብ ኤርትራ ኣብ ምርግጋጽ ማዕርነት ደቂ ኣንስትዮ ዝተሰግሩ ብድሆታትን ዝተጨበጡ ዓወታትን ተኣንጊዶም ኣብ ዓምዲ ካልቸር ኤንድ ኣርትስ ገለ ካብ መስሕባት ቱሪዝም ዞባ ሰሜናዊ ቀይሕ ባሕሪ ተዳሲሶም ኣለዉ ኣብ ዓምዲ Q&A
ኣብነት ትውፊት ዝኾነት ነርስ ሰገን ዮሃንስ ዘላሊ ትሕዝቶ ሰፊሩሎ ቦርድ ክፍሊ ጋዜጣ ንኻብ ዓይነታት ዘይንቡር ፍርሒ ዝኾነ ሰደይት ፎብያ ከም ተርእዮ ኣብ እንዳ ጎደቦ ሳዕሪሩ ምህላው ብኣብነት ዘሰነየ ፍርሒ ስቕታ ዘርእስቱ እዋናዊ ጽሑፍ ኣውፂኡ ሰደይት ፎብያ ዓይነት ሕማም ኣእምሮ ኮይኑ ብስቕታ ወይ ጸጥ ዝበለ ሃዋህው ምፍራሕን ምርዓድን ካብ ቀንዲ ምልክታት እዮም ሰደይት ፎብያ ኣብ ፕሮፓጋንዳውን ብስፍሓት ይንጸባረቕ እዩ በዚ ሜላ እዚ ይመስል ኣብዚ እዋን እዚ ኣብ ከባቢና ምኽንያት ዘይብሉ ጀህራን ሃለውለውን ክብርክት ንዕዘብ ኣለና ዘፈራርሖም ወገን ዘየለ ዝደኸምና ኸይመስለኩም ኣብ ጽቡቕ ቁመና ኢና ዘለና ፈጺምና ኣይንፈርስን ኢና ናይ ውሽጢ ተቃውምትና ስግኣት ኣብ ዘይኮኑና ደረጃ ኣውሪድናዮም ኢና ጥንታዊ ታሪኽ ዘለና ጅግንነት ኣቦታትና ዝወረስና ፍሉያት ፍጥረት ኢና ተኣምር ሰራዊት ሃኒፅና ስለ ዘለና ስግኣት የብልናን ከምናትና ሰራዊት ኣብ ዓለም እውን ደሊኻ ከቶ ኣይክርከብን እዩ ተራእዩ ዘይፈልጥ ዘመናዊ ኣጽዋርን ቴክኖሎጂ ውግእን ዓጢቕና ኣለና ደለይቲ ሰላም ኢና ከይተንከዩና ኣይንለዓልን ዝተንከፈና ግን እንታይ ከም እንገብሮ ባዕልና ንፈልጥ ብቁጠባ ንነፍር ኢና ዘለና ብዘይ ባሕሪ ክንነብር ኣይንኽእለን ብዙሕ ዕድላት ኣምሊጡናዩ ሕጂ ግን ግዜ እዩ ርሑቕ ኣብ ዘይኮነ ግዜ ሕልምና ክግሃድ እዩ ዝርዝራት ናይቲ ምልክታት ሰደይት ፎብያ መወዳእታ የብሉን ምዕባለታት ዞባና ብደቂቕ ዝከታተል ጠንቀናይ እዚ ውሽጣዊ ተርባፅ እንታይ ምዃኑ ስለ ዝፈልጥ ኣዝዩ ዘስሕቕ ሂስትርያ እዩ ትብዓት ምሕብኡ ዝከኣል እዩ ምሕብኡን ምኽዋሉን ዘይከኣል ራዕድ እዩ ክበሃል ሓቂ እዩ ዓውዓውተኻ ምላሽ እንተሲእኑ ኸኣ ዝያዳ ኣነዋፂ ዝብል ይርከቦ ኣብ ዓንዲ ሓሳባት መበል 42 ክፋል ሕብረተሰብ ካበይ ናበይ ብኸመይ ብዛዕባ መግቢ ኣደን ሃምበርገር ማክዶናልድን ዋዛ ምስ ቁም ነገር ኣልዒልና ምንባርና ይዝከር ኣብ መላእ ዓለም መቕረትን ጽፈትን ሃምበርገር ማክዶናልድ ምውድዳር ይከኣል እዩ ከመይሲ ሃምበርገር ማክዶናልድ ብምንታይ ይዳሎ ብኸመይ ይበስል መዓስ ንዓማዊል ይቐርብ ክሳብታ ዝነኣሰት ዝርዝር ንጹር መግለጽን ማንዋልን ስለ ዘለዎ መግቢ ኣደ ግን ሓንትን በይናንያ ሽሮ ኣደ ምስ ሃምበርገር ማክዶናልድ ይኹን ናይ ካልእ ኣደ ዝግኒ ኣይተወዳደርንያ ዴሞክራሲያውነት ሃገራት ምውድዳር ከዓ ከም ምውድዳር ሃምበርገር ማክዶናልድ ምውሳዱ የዋህነት እዩ ከም መግቢ ኣደ ከዓ ጨሪሱ ምስ ካልእ መግቢ ዘይወዳደር ጌርካ ምውሳዱ ልክዕ ኣይኮነን ኣብ ላዕሊ ከም ዝረኣናዮ ባጀላ ዴሞክራሲ ዝሓትሙ ምዕራባውያን ኣማኸርቲ ትካላት ዴሞክራሲያውነት ሃገራት ከም ሃምበርገር ማክዶናልድ ብቐሊሉ ክዕቀንን ክወዳደርን ከም ዝኽእል ኣምሲሎም እዮም ዝገልጽዎ ክበሃል ይከኣል እዩ ካብኡ ሓሊፎም ኣብ ምህናጥ ስርዓተ ዴሞክራሲ ድሕሪት ዝተርፍዋ ሃገራት ኣፍሪቃ ይብሉ ብተግባር ግን ሃገራት ኣፍሪቃ እቲ ምዕራባውያን ዴሞክራሲያዊ ስርዓት ዝብልዎ ንኸይትኽላ ድሕሪት ዘትረፈን ሓደ ካብቲ ቀንዲ ጸገም ሃገራት ምዕራብን ግብረሰናይ ትካላቶምን ንዴሞክራሲ ከም ፖለቲካዊ መሳርሒ ስለ ዝጥቀሙሉ እዩ ኣብ ኣጉሎ ዳታ ዝምርኮስ ገምጋምን ባጀላ ዴሞክራሲን ዝሓትማ ኣማኸርቲ ትካላት ድማ ብቐጥታ ድዩ ብተዘዋዋሪ መሳርሒ ናይ ዝእከይ ተግባር ዝየን ተጠቒሱ ኣብ ዓምዲ ሸባብ ንኡስ ዓምዲ ሪፖርታጅ ሃማተ ዞባ ጋሽባርካ ካብ ዕለት 1 ክሳብ 2 ወርሒ 3 2025 ኣብ ከተማ ባረንቱ ልምዓታዊ መደባት ንምዕዋት ፈጠራውነት መንእስያት ነማዕብል ኣብ ትሕቲ ዝብል ቴማ ንህዝቢ ክፉት ዝኾነ ምህዛዊ ውድድርን ምርኢትን ወዲቡ እቲ ብናይ ክብሪ ዕዱማት ኣምባሳደር ማሕሙድ ዓሊ ሕሩይ ኣማሓዳሪ ዞባ ጋሽባርካን ኣቶ ሳልሕ ኣሕመዲን ኣቦ ወንበር ሃማተን ብርክት ዝበሉ ሓለፍቲ መንግስቲ ግንባር ማሕበራትን ስታፋት እዚ ምዕራብን ዝተረኽብሉ ኣጋጣሚ ሪቫን ብምቑራጽ ተኸፍተ እዚ ቅነ ምርኢት ምህዝኣዊ ስራሓት መንእስያት ብስነ ጥበባዊ ፍርያት እውን ደሚቑ ውዒሉ ኣብ ዓምዲ ስድራ ቤት ገንዘብናን ግዜናን ኣብ ደቅና ነውፍር ዝብል ጽሑፍ ቀሪቡ ኣብ ውሉድና ገንዘብናን ግዜናን ኣወሃሂድና ብምውፋር ጥራይና ብርኩት ፍረን ንሓፍስ ሕማቕ ኣተዓባብያ እምበር ሕማቕ ውሉድ የለን ደቅና ክሳብ ኣብ ዘመዛዝንሉ ዕድመ ዝበጽሑ ናይ ምምርሖም ግደ ናትና እዩ ብፍላይ ኣብ ዘመን እዚ ክንዮ ወለዶም መሓዝቶም ኮይና ግሉጽነት ዝመልኦ ርክብ ክህልወና ኣለዎ ህፃናት ኮኑ መንእስያት ኣብቲ ንኡስ ዕድሚኦም ብርእሶም ካብ ዝውስንዎ ነገራት እቲ 60 ሚእታዊት ኣንጻር ረብሖም እዩ ነዚ ክጽግኑ ከዓ ዝተረፈ ዕድሚኦም ይውዳእ ስለዚ መጻኢ ውሉድና ኣብ ባህርያቶም ዘይኮነ ኣብ ኣተዓባብያና ከም ዝመርኮስ ተረዲእና ገንዘብናን ግዜናን ኣወሃሂድና ንዕብዮም
እቲ ጥዑምን መኣዛውን ፍሬኡ ድማ ክንሓፍስ ኢና ተገሊጹ። ኣብ ዓምዲ ዛዕባ ሎሚ መበል ሻድሻይ ክፋል CFA ፍራንክ ዛንታ ባጢራዊ መግዛእቲ ማእከላይን ምዕራብን ኣፍሪቃ ዘይፍትሓዊ ዝምድናታት ፈረንሳን ሃገራት ኣፍሪቃን ንሓዋሩ ንምቅባጽ ብዝለዓለ ዝሰርሐን ዓብዪ ህዝባዊ ተቐባልነት ዘትረፈን ኣብ 1983 ናብ ስልጣን ዝመጸ መራሒ ቡርኪና ፋሶ ነበር ቶማስ ሳንካራ እዩ። ንሃገሩ ቡርኪና ፋሶ ካብ ፖለቲካውን ቁጠባውን ወታደራውን ጽቕጥታት ፈረንሳ ንምግልጋል ድማ ቆራጽነት ዝመልኦ ተበግሶ ወሰደ። ቶማስ ሳንካራ ኣንጻር ምዝመዛ ብዝነበሮ ድንቂ ሓሳባት ዝልለ መራሒ እዩ። ቶማስ ሳንካራ ናብ ስልጣን ምስ መጸ ሃገሩ ምስ ፓሪስ ዝነበራ ኩሉ መዳያዊ ርክባት ብህጹጽ ክቋረጽ ወሰነ። ኣብ 1985 ሞንጎ ቤቲ ዝተባሃለ ካሜሮናዊ ጸሓፊ CFA ፍራንክ ዳግመ መግዛእቲ ኣፍሪቃ ዘይኮነን ቡርኪና ፋሶ ኸ ነዚ ጉጉይ ስትራቴጂ ትስዕበሉ ትኸውን ዝብል ሕቶ ንቶማስ ሳንካራ ኣቕሪቡሉ ነይሩ። ቶማስ ሳንካራ ክምልስ እንከሎ ኩሉ ክፈልጦ ዝግባእ ሓደ ወድዓዊ ሓቂ ኣሎ። መጻኢ ቁጠባ ፈረንሳን ብርጅዋታት ተሃገርን ብመንገዲ CFA ፍራንክ ኣቢሉ ኣብ እንግድዓ ህዝቢ ቡርኪና ፋሶን ካልኦት ህዝብታት ኣፍሪቃን ተጸይርዩ ዝኸይድ ዘሎ። እቲ ፈረንሳ ዝነደፈቶ ቁጠባዊ ስትራቴጂታት ከዓ ዓብላልን ገባትን እዩ ዝብል መልሲ ሂብዎ ነይሩ። ካብዚ ኣድካይ ዓዘቕቲ ንምውፃእ ሃገሩ ነፃን ነብሳ እትኽእለሉን ኩሉ መዳያዊ ልዕላውነት ንምህናፅ ከም እትቃለስ ድማ ብምሉእ ርእሰ ተኣማንነት ኣረጋጊጹሉ። ሕማቕ ዕድል ኮይኑ ቶማስ ሳንካራ እውን ሓሳባቱ ዘተግብረሉ ዕድላት ኣይረኸበን። ኣሰርቶም ዝሓለፉ ብኣብነት ዝጥቀሱ ኣፍሪቃውያን መራሕቲ ሰዓበ። እቲ ቁራጽ መራሒ ካብ CFA ፍራንክ ነፃ ኣከባቢ ንምፍጣር ዘንቀሎ ሓሳባት ኣይፈጸሞን። ጽሕፍቶ ቶማስ ሳንካራ ብ15 ጥቅምቲ 1987 ብቕንጸላ ኣኽተመ። ዝኽሪ መበል 50 ዓመት ግፍዕታት ጸላኢ ኣብ ኣስመራን ከባቢኣን ሕነ ቀራናት ንጓዕሞማት በትሪ ፈርሓት ናብ ንጹሃት ዝኽሪ መበል 50 ዓመት ግፍዕታት መግዛእታዊ ስርዓት ኣብ ኣስመራን ከባቢኣን ብዝብል ቴማ ብጸላኢ ዝተረሸኑ ዜጋታት ንምዝካር ዝተኻየደ መደባት ንዓና እውን ድሕሪ 50 ዓመት ንዝኽርቶም ብዘይካ ኤርትራውነት ካልእ ሓንቲ ኣበሳ ዘይነበሮም ብግፍዒ ዝተረሸኑ ኣያታትና ግርማይ በርሀን ጳውሎስ ስብሃቱን ተኣኪብና ኣብ ቅድሚ ኣሳእሎም ሽምዓ ወሊዕና ሞዮኦምን ለውሃቶምን ክንዝክር ኣኽኢሉና። ኣብቲ ንጽባሒቱ ኣብ ባሕቲ መስከረም ዝቐረበ ንዕኦም ዝበቅዕ ስነ-ጥበባዊ መሰናድኦ ብምስታፍና ከዓ ኣብ ሓመድ ድበኦም ዝወዓልና ኮይኑ ተሰሚዑና። ምስጋና ንመንግስቲ ኤርትራ ይኹኖ ስለቲ ንህዝቢ ኤርትራ ዝኣተወሉ ዘይዕጸፍ መብጽዓን ዘይጥለም ሕድርን ተጠቒሱ። ኣብ ዓምዲ ሚን ሁና ወሁናክ ባህላዊ መርዓ ብራዚል ብምዕባለ ቴክኖሎጂ ዝተረጋገጸ ሓቀኛ ምስሊ ጥንታዊት ከተማ ሜክሲኮ ኣገረምቲ ዓይነታት መግቢ ከተማ ኮርያ ዕረፍቲ ጄምስ ሃሪሰንን ዝምልከቱ ዛዕባታት ተኣንጊዶም። ኣውስትራልያዊ ጄምስ ሃሪሶን ብዝውንኖ ዓይነት ፕላዝማ ደም ንልዕሊ 2.4 ሚልዮን ህጻናት ዘድሓነ እዩ። እዚ ብወርቃዊ ኢድ ዝፍለጥ ኣውስትራልያዊ ገባር ሰናይ ዓይነት ደሙ ፍሉይ TD ዝተባሃለ አንቲቦዲ ዝውንን ብምንባሩ ነፍሰ ጾራት ጥዑያት ዕሸላት ንኸገላገላ ይወሃበን ምንባሩ ይፍለጥ። ኣውስትራልያዊ ጄምስ ሃሪሰን ክሳዕ ወዲ 81 ዓመት ዝመልእ ፍሉይ ፕላዝማ ናይ ደሙ ብምልጋስ ህይወት ከድሕን ምጽንሑን ካብ 2005 ክሳብ 2022 ዓመተ ምህረት በዝተግባሩ ኣብ መዝገብ ክብረ ወሰን ሰፊሩ ምንባሩ ይግለጽ። ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ ሓበሬታታት ጠንቂ ነድሪ ቆርበት ኣብ ህጻናት ኣገባባት ፍወስኡን ጥዕናዊ ጥቕምታት ፍረዱባ ተፈጥሮኣዊ ኣገባባት ክንክን ኣእዳውን ምኽርታት ጽባቐን ኣስፊራ ንረኽባ። ኣብ ዓምዲ ትንታነ ዜና ኣሜሪካ ወታደራዊ ሓገዛት ኣሜሪካ ናብ ዩክሬን ተቋረጽ ብዝብል ፕሬዚደንት ዶናልድ ትራምፕ ኣሜሪካ ንዩክሬን እትህቦ ወታደራዊ ሓገዝ ደው ክብል ምውሳኑ ንዩክሬን ጥራይ ዘይኮነስ ንኹለንተን ኣሜሪካ ደግፋ ንኽቕጽል ክጉስጉሳ ዝጸንሓ ኤውሮጳውያን መሻርክቲ እውን ዓብ ብድሆም ምዃኖም ጸብጻባት ዘመልክቱ። ምክንያቱ ንነዊሕ ዓመታት ኣብቲ ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ተመርኪሱ ክኸይ ዝጸንሐ ሕብረት ኤውሮጳ ዓቕሚ ምክልኻሉ ንምሕያል ተወሳኺ ወታደራዊ ወጻኢታት ክገብር ስለ ዘገደድ
بزيكازي منغستي يوكرين زيغاتاتون كتماتاتون ناي مكلخال عقمو بقندو ابتوم استرقاقو سرعة مكلخال اير امريكا زمركوس نيرو بمنصر ملوات سلايو حبريتا كرن كلو دما اتي درو من محدار ترامب وسيدو زلو منزاف سلايو حبريتاتات اب لعل يوكرين ازيو زتحساسب قصبتاو صلوا كلو خمزخل يمت ازناي متصنصان ساتلايتات بمطقم سلايو حبريتا بسطور ام تحلاف تراز نبرو حجز منግስት امريكا بخفلي مكلخال امريكا طراي زيكونس بنقداو كوبانياتات هاجرون زقربي نيرو بإيلون ماسك زونان ستارلينك ساتلايت استبهله مرخب مربب حبريتا كم ابنت مسن وسد سراويت يوكرين اب عودو وقء زلو اواناو حبريتا نمتحلاف ابو يمركوس منبارو يحبر اب عملت عنا مس غلاكوما نزنبرو سبات مخرج سفيرلو غلاكوما مس عدم مملاتا زقصل عينت حمام عينيو سلازي قصالي حكمنا مرمراتات مكيادن مكتتلن يدلي تعنا عين خان محلاو كالك تقورو زلك انتلو من قصاص استمتات انا مقبي ممقب استوهب كامد هانيت بقبو موساد رئيسخا العلكا مدقاس اخل فساس موساد عينخا زي محساي يركبوهم اب عمدي مهدر جغانو مبل كلا كفال تحستو تاريخن زخرن ديارن ورسايت يتنحنا ኤርትራ ብዕጥቃዊ ብረት ናጽነታ ዝጨበጠትን ብሕጋዊ መስርሕ ረፈረንደም ልኡላውነታ ዝደርዐትን ከም ምንባራ መጠን ኩሉ ኣብ ልዕሊ ኣክካየድ ዝጸንሐ ተጻብኦ ከብቅዕ ነይርዎ ኣብ ግብሪ ግን ከምኡ ይነበረን እዚ ዕድል እዚ ተነፊግዋ እዩ ገና ዕሸልን እግሪ ተኽልን ከላ ንምቁፃ ዝተዓጥቁ ሓይልታት ክትጻብእዋ ኢና ርኢና ወያነ ጥራይ ዘይኮነ ኩላተን ጎረባብቲ ሃገራት በብተራ ተንኪለናላን ነገር ጻሕቲረናላን የመናውያን በደሴታት ሓንሽ አሰቢቦም ኣብ ሱዳን ዝመበገሲኡ ጥሩፍ እስላማዊ ጂሃድ ውን ብምዕራባዊ ዶባት ኤርትራ ናይ ሽበራ ወፍረታት ስለዝኸፈተ ህዝብናን ሰራዊትናን ዕረፍቲ ረኸበን ጉጅለ ጂሃድ ብዝኸፈቶ መጥቃዕቲ ምኽንያት ኣህሉታትና ቅድሚ ናብ ዶባት ኤርትራን ኢትዮጵያን ምዝምባለን ኣብ ዶባት ኤርትራን ሱዳንን ተዋፊርና ነበርና ኣብ ሞጎራይብ ናብ ሳልሳይ ብርጌድ ክፍለ ሰራዊት 381 ኣብቲ ግዜቲ ኮር 381 ብደረጃ ክፍለ ሰራዊት እዩ ቆይሙ ጸኒሑና ምስ ተመደብና ንምንቅስቃስ ናይ ተሽበራው ጉጅለን መግታእ ኣብ ብዙሕ ንሱ ዝሰልኮሉ ከባቢታት ጋሽባርካ ተንቀሳቀስና ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ ሳዋስነ ምግባር ባህሊ ምዃኑ ኣብ ዘካይዶ ቃለ መሕተት አብሪሁ ኣብ ዓምዲ ካብ ዞባታት ንኡስ ዞባ ሰልዓ ኣብ ጎደና ምዕባለ ዝብል ትሕዝቶ ቀሪቡሎ ኣብ ዓምዲ ንቑሕ ደመና ደቂ ኣንስትዮ ኣብ ሰውራ ኤርትራ እንተ ዘይሳተፋ ኣበይ ናይ ደረጃ ማዕርነት መሃለና ዝብል ዛዕባ ተዳሲሱ ተሳትፎ ኤርትራውያን ደቂ ኣንስትዮ ኣብ ሰውራ ኤርትራ ብብዝሒ ጥራይ ዘይኮነ ብዓይነት ውን ፍሉይነት ዝነበረ እዩ ኤርትራዊት ጓል ኣንስተይቲ ኣንጻርቲ ተረኣ ኣብ ውሻጠ ጥራይ ዝተደረተን ድኹም ርእሰ ተኣማንነት ሃሊዋ ክትዓቢ ዝገበረን ኣተሓሳስባን ባህልን ምቕላሳ ኣብ ውልቃውን ሃገራውን ጉዳያት ክትሳተፍን ክትድምዕን እኽእለ ምባላ ቀዳማይ ዝዓበየ መዐቀን እዩ እቲ ካልኣይን ኣገዳስን መዐቀን ከዓ ህዝባዊ ግንባር ሓርነት ኤርትራ ቃልሲ ኤርትራ ብዘይ ተሳታፍነት ደቂ ኣንስትዮ ከም ዘይዕወት መማኑን ንደቂ ኣንስትዮ ባይታ ምፍጣሩን እዩ እዚ ካብ ኣባታዊ ስርዓተ ምሕደራ ዘለዎ ስድራቤት ዝመፀን ንተራ ደቂ ኣንስትዮ ካብ ሕጹር ዘቤታዊ ተራ ሓሊፉ ዘይጥምት ሕብረተሰብ ዝተወልደን ሰውራ ኤርትራ ከመይ ኣቢሉ ከም ዝበለ ንቕሓታ ማዕቢሉ ብኸመይከ ኣብ ማዕርነት ደቂ ኣንስትዮ ብምእማን ባይታ ኸጣጥሕን ኣካል ሰውራኡ ኸገብረንን ክኢሉ መጽናዕቲ ዘድልዮ ሕቶ እዩ ሕብረተሰብ ኤርትራ ንኽውንነቱ ኣብ ግምት ዘእተወ ንቕሓት እንተዘይነብሮም ነቲ ኣብ ሰውራ ኤርትራ ዝተፈጥረ ባይታ ኣይመፍቀደን ወይ ውን መንእስያት ሰብዓታትን ቅድሚኡን ሕብረተሰብ ኤርትራ ዝሓሸ ንቕሓት ንኸጥሪ ከማዝንዎ ብቕዓት ነይርዎ እዩ ንትንተና ይግደፍ ሰውራ ኤርትራ ንተሳታፍነት ደቂ ኣንስትዮ ዘተባብዕ ባይታ ምፍጣሩ ሓደ ብልጫ እዩ እተን ደቂ ኣንስትዮ ነቲ ባይታ ተጠቂመን ብቕዓተን ከመስክራ ምኽኣለን ሰውራ ኤርትራ ካብ ካልእ ሰውራታት ዝተፈለየ ታሪክ ክሰርሕ ኣኽኢሎን እየን ኩነታት ሕርሻ ኣብ ጎላጉል ናሮ ብዝምልከት ምስ ሓረስታይ ተጋዳላይ ዑመር ዓብደላ መሐመድ ዓሊ ናይ ዝተገብረ ቃለ መሕተት ትሕዝቶ ሰፊሩሎ ኣብ ዓምዲ ወቕፋ ፈንያ ዝተፈላለዩ ፈጽምታት ስነ-ጥበብ ዓለምና ሒዛ ቀሪባላ ኣብ ዓምዲ ሸባብያት ንስነ-ጥበባዊት እሙና ሙሳ መንደር ዘላሊ ትሕዝቶ ሰፊሩሎ ቦርድ ክፍሊ ጋዜጣ ዛንታ ክሕንቀ ዘርእስቱ እዋናዊ ጽሑፍ ኣስፊሩሎ
هلو كنتات إثيوبيا كله زعزبو زلو نهزبتات إثيوبيا طراي زيكونه نملا زوباناون انبزا أسكافيو بسنكي دنجر مسرح هنتات هاجر هزبتات بتصبي بوليتيكا تجمعهم ببهر طراي زيكونه كابو زدقق جرف اليوم قلقل بمتفران حد يناطيلو سراويت هاجر أبزي عرف زبيتاو قجت انبزا هاليخو ريساتاتو فقدو تزروه بعسلة تمارخه وقع يأخلنا سلتيونا إلو بقهدي أبزت أرعلو كبتسات بتسيحلو زبزح كفال تهاجر كاب قطوطر وطاو خينو منغستي مس هزبو تراتمه نجزاء زيغاتاتو بدرون زጭፍጭፈሉ ንብረት ህዝብን ሃገርን ባዕሉ ዘዕንወሉ ፍጻመታት ልሙድ ኮይኑሎ በዚ ዝርገት እዚ ዓሰርተታት ሚልዮናት ሰባት ካብ መረበቶም ተመዛቢሎም ቆልዑን መንእስያትን ካብ ማኣዲ ትምህርቲ በኺሮም ኣፍራይ ዓቕሚ ሰብቲ ሃገር ኣብ ቴንዳታት ዝተፊሩ ተጸባይ ረድኤት ኮይኑ ይርከብ ካብ ፋይናንሳዊ ትካላት ዓለምና ቁሩብ ቁራቦ ልቓሕ ንምርካብ ተባሂሉ ዝተኣታተወ ጉጉይ ቁጠባዊ ፖሊሲታት መጠን ዝቕባበ ዓሪጉ መነባብሮ ህዝቢ ኣብ ዘይጽወር ደረጃ ኣብጽሕዎ ይርከብ ኣቓልቦ ህዝቢ ካብዚ ኣጨናቂ ዘቤታዊ ጉዳይ ናብ ግዳም ንምቕናዕ ዓመት መመላዕታ ባሕሪ እናተባህለ እዝኒ ዘስብሐ ቀቐዋ ሰማዕ ሲኢኑ ፍረ ኣይፀዓየን እቲ ዘገርም ኣብ ከምዚ ዓይነት ሃለዋት ገለ ጀነራላት ኣብ ዝረኸብዎ ኣጋጣሚታት ርስትን ዳማቶም ክወሩ ተዳልዮም ከም ዘለው ከይሓንኹን ብዕልን ኣብ መንግስታዊ ሚድያ ከህተፍትፉ ይስምዑ ምህላዎም እዩ ናይ ቀደም ታሪኾም ኣጸቢቑ ዝፈልጥ ዓቕሞም ኣብዚ መወዳእታ ግጥማት ብግብሪ ዝመዘኖ ህዝቢ ኢትዮጵያ ድማ እዚ ርእሰ ቅትለታዊ ሓሳብ ከምጽእ ዝኽእል ውርደትን ዕንወትን ሃገር እናተረኣዮ እንታይ ጉዱ ኢሉ ጨኒቑዎሎ ኣብ ዓምዲ ኩርናዕ ተምሃሮ ከሰል ምንጪ ኣልማዝ ድዩ ኣምራት ስነ ፍልጠት ኣይዛክ ኒውተን መኒው ልሙዳት ስሕተታት ኣብ ቋንቋ እንግሊዝኛ ዝርከብዎም ዛዕባታት ይጸንሑና ኣብ ዓምዲ ፍረ ጻዕሪ ሪፖርታጅ ጽምብል ዓለም ለኻዊ መዓልቲ ደቂ ኣንስትዮ ሚኒስትሪ ሕርሻ ቀሪቡሎ ኣብ ዓምዲ ሸባብ ንኡስ ዓምዲ ሓሳባት ትኽእሊ ኢኺ ብዝብል ርእሰ ምትእማን መፍትሒው ኣብታ ሓቀኛ ንስኽነትክን ክእለታትክን እመኒ ፍሉይ ጸጋታትኪ ክእለታትኪ ተመክሮታትኪ ሕቑፍ ኣቢልኪ ተቐበልዮ ውሕልነትክን ብቕዓትክን ወንንዮ ርእሰ ምትእማንኪ ብኹሉ ትገብርዮ ዘበለ ደሚቑ ክወፅእ ፍቐድሉ ኣብ መጻወድያቲ ሰባት ካባይ ይጽበይዎ ትብልዮ ወይ ብገለ ክፋላት ሕብረተሰብ ከም ንሱ ጥራይ ናይ ጾታኺ ክብሪ ዝጥቀስ ኣይተውደቂ ንስኺ ኩንን ንስኽነትኪ ወነንን ምኽንያቱ ሽዑ ጥራይኺ ንኸባቢኺ ነቲ ይበቕዓን እትብልዮ መልክዕ ሒዙ ክህነጽ እትርእዮ ሜላ ምብሃል ምለኺ ክትገልጽዮ ንእትደሊ ሓሳባትኪ ብንጹር ቁጡብ ርጉጽነት ዘለዎን መልክዕ ጌርኪ ተመቐልዮ ገታር ኩኑ ማለት ኣይኮነን ግን ሕራይ ጥራይ እትብልን ዝበሃል እንከለዋ ንውሽጣ እትውሕጥን ኣይትኹኒ ክኸውን ኣለዎ ክኸውን የብሉን በዝባ መሓሸ ከም ዝኽግበሩን እኮ ይከኣል እዩ ወዘተ ንኽትብሊ ኣይትሰከፊ እትብልዮ ኩሉ ካብ ርድኢትኪ ዝነቐለ እንተኾይኑን እንተዘይኮይኑን ግን ኣቐዲምኪ ምሕሳብ ኣይትረስዒ ስእላዊ መግለጺ ኣህጉራዊ መዓልቲ ደቂ ኣንስትዮ ኣግእዞ ደቂ ኣንስትዮ ንልምዓት ቀሪቡሎ ኣብ ዓምዲ ደቂ ኣንስትዮ ኣግእዞ ደቂ ኣንስትዮ ንልምዓት ቃል ሃገራዊ ማሕበር ደቂ ኣንስትዮ ኤርትራ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ቀሪቡሎ ዓምዲ ሚን ሁና ወሁናግ ዝተፈላለዩ ኣገረምትን መሃርትን ትሕዝቶታት ኣስፊራ ትርከብ ስእላዊ መግለጺ ኣህጉራዊ መዓልቲ ደቂ ኣንስትዮ ኣግእዞ ደቂ ኣንስትዮ ንልምዓት ኣብ ዓምዲ ወሓታል ጥፍል ንህፃናት ኣዘናጋዕትን መሃርትን ትሕዝቶታት ቀሪቦም ኣለዉ ኣብ ዓምዲ ኣልሰርዋል ባሕርያ ተሳትፎ ደቂ ኣንስትዮ ኣብ ንጥፈታት ባሕሪ ዝምልከት ትሕዝቶ ሰፊሩሎ ስእላዊ መግለጺ ኣህጉራዊ መዓልቲ ደቂ ኣንስትዮ ኣግእዞ ደቂ ኣንስትዮ ንልምዓት ኣብ ዓምዲ ኦፒንየን ቃልሲ ደቂ ኣንስትዮ ኤርትራ ዓንዲ ሕቆ ታሪክ ቃልስን ዓወትን ዘንጸባርቕ ምዃኑ ዝስዕብ ወለዱ ድማ ኣብ ኣሰር ጅግንነተን ዝቃነ ምዃኑ ብጭቡጥ ኣብነታት በሪሁ ኣብ ዓምዲ ስፖትላይት ተራ መንእስያት ኣብ ህንጸት ሃገር ተዳሲሱ ኣብ ዓምዲ ዴቨሎፕመንት ደቂ ኣንስትዮ ምሕያል ዘለዎ ሰፊሕ ዓመታት ተንጸባሪቑ ኣብ ዓምዲ Q&A እቲ ዝዓበየ ሕልመይ ንዘምሃረኒ ህዝቢ ምግልጋል እዩ ዝበለት ዶክተር ሓሊ ያሲን ሓሰን
زلال تحستو قريب له زغبركم تعزبتي تلفزيون إرترا نلوم استرالو مدب داساس حكمت أبزي فتسم سلام